ኣብ ምዕፀዊ መድረኽ ዓለምለኸ ማሕበረሰብ ምሁራንን ሰሙያን ትግራይ ዝተረኸቡ ፕሬዚደንት ግዛዊ ምሕዳር ትግራይ ኣይተ ጌታቸው ረዳ ዋዕላ ትግራይ ድሕሪ ፅንተታዊ ኩናት ናብ ዝሓሸ ብራኸ ወስዕን ክልላዊ ጉዕዞ ባህጊ ትግራይ ንምምላም መፃእ ትግራይ ንምብራኽ ፀገማት ትግራይን መፍትሕታቱን ብዝግባእ ዝተንፀባረቐሉ መድረኽ ከም ዝነበረ ምስ ገለፁ ኣብ ኣመራርሓ ዘሎ ፀገም ብቕሉዕ ክንነቅፍን ክነቃልዕን ይግባእ ዝበሎ ኣይተ ጌታቸው ረዳ ከበድቲ ሕቶታት ምሕታት ንልማድ ብድፍረት ኣብ ንዛረበሉ እዩ መፍትሕታት ክነረክብ ንኽእል ድማ ኢሎም ዘለና ሽግር ኣቃሊዕና ፊት ንፊት ታኪን ደ ቡል ባይ ዘ ሆርን እዩ ዝብሎ እቲ ዝመፀካ ብዕራይ ብቐርኑ ክትሕዝ ድፍረት እንተዘይሃልዩካ ሽሕ ንውሽጠይ ሒዘ ከተሓብም እየ ተበልካ ካብ ናትኻ ድሌት ወፃኢ ዝህልዎ ሓይልታት ነቲ ገበናኻ ዝርድእ ሉ ጥራሕ ዘይኮነስ ንስ ንኡ መዝሚዞም ኣብ ኣንጻርኻ ሓደጋ ክፈጥሩ ዝኽእሉ ዕድላት ምፍጣር ዝተርፈ ይመስለኒ። ስለዚ ከበድቲ ሕቶታት ምሕታት ይንፍተን ኣይንፍራሕ ኣፈላላየት ኣይንፍራሕ እቲ ዋና ክንፈርሖ ዝግባእ ኣፈላላየት ንፈትሐሉ መንገዲ ከበድቲ ሕቶታት ንምምላስ ቀለልቲ መልስታት ንህብ ተኮይንና እዚ ሓደገ ምስ ሰላምን ፀጥታን ተሓታትነት ፍትሕን ተኣሳሲሩ ዝፍጠሩ ዘለዉ ፀገማት ናፃ ትካላት ዘይምህናፅና እዩ ከምዚኦም ዕንቅፋታት ዝፍጠሩ ዘሎ ምስ በሉ ትካላት ፈሪሰን እየን ነዚ ስዒቡ ድማ ዓመፅ ደቂ ኣንስትዮ ስርቂ ቀትለትን ካልኦት ዓበይቲ ገበናትን እናተፈፀሙ ከም ዝርከቡ ተዛሪቦም ኢንስቲትዩሽንስ ምህናፅ ኣብ ትግራይ ዝተጀመራ ኢንስቲትዩሽንስ እውን ዳርጋ ሃደሽደሽ ኢለን እየ ናይቲ ማሕበረሰብና ቫልዩ ቦታኡ ስለ ዘሎ ሕዝውን ምስፉሕ ዘስችግራት ስርቂ ኢንስቲትዩሽናላይዝ ኮይኑ ክንደፍሮም ዝግባእ ነገራት ኣለዉ ሬፕ ዲስከስ ምግባር የሰክፍ እዩ ግን ኣነ ናይ መንግስቲ ሓላፊ ኮይነ ታደሰ ናይ መንግስቲ ሓላፊ ኮይኑ ብብማዓልቲ ዝመፀና ሪፖርት ግን ዘርኢ ተመሳሳለ ውግግል እዩ ዝኸፍአ ናይ ሬፕ ወንጀላት ኣሕዋትና ብኣሕዋትን ይፈፀመን እሰ ፋክት ካብዚ ክሃድም ቅድሚ ሕዚ ሚድያታት ትግራይ ብሚድያ ኮሚቴ ተሓኒቐን ክሓልፍ ዝግብኦ ዜና እናተመረፀ ይፍንዶ ከም ዝነበረ ዝገለጹቶም ፕሬዚደንት ንቐጻሊ ሚድያታት ትግራይ ነፃ ክኾና ከም ዘለዎን ብምሕባር ብሞያዊ ስነ ምግባር ጋዜጠኝነት ክምራሓን ህዝቢ ማእኸል ገይረን ክሰርሓን ናይ ኩሉ ኣተሓሳስባ ዝተኣናገደሉን ትካላት ኮይነን ክኸዳ ከም ዘለዎን ሓቢሮም ሚድያ ናተይን መልእኽቲ ስለዘይዕለፈ ኢልኻ ምግድ ግን ባል ናይ ሚድያ ኮሚቴ ኣከብቲ ነርና ነዊሕ ግዜ ተኣኺባ ይሰልችወካ ግን ዜና ንመርፅ ነርና ምንም ዘጠራጠር ነገር እዩ ካብተን ዝወፃ ዜናታትስ ተን ዝሓሸ ንኣና ብፖዚቲቭ ብኣወንታዊ ምስሊ ዘርእያና ዜናታት ንመርፅ ነርና ሶ ሕዚ ከም ድሌት ከምረፁ ንብሎ ለና ሶ ሚድያ ሕዙን መልኡ ነፃ እዩ ዝብል እምነት የብለየን ግን ነፃ ክኮን ክለሉ ክግራሕ ኣለዎ ህዝቢ ከባል ዒውሉን ከባብነት ኩሎም ዓይነት ሕማቓት ኣብ ምርጋብ ዝሳተፍ እተኮይኑ ክግራሕ ክለሎ ህዝቢ ትግራይ ዝብትን ዝኾነ ይኹም ሚድያ ክህል ይብሉን ግን ድማ ውል ቢ ቤተር ኦፍ ሚድያ ነፃ ኮይኑ ጌጋታት ምእራም ሕሸና ዓፊና ጌጋታት ከይህሉ ምባል ንናሽናል ኢንተረስትን ኣብ ሓደጋ ዘወድቕ ጌጋታት ካብ ምፍፀም ኣጋጢሙና ዘሎ ዝተሓላለኸ ፖለቲካዊ ፀገማት ድማ ሓድነትና ስጢምና ክንፈትሖ ኣለና ኢሎም ፕሬዚደንት ጌታቸው ዲፈረንስስ ከምዘይጋጭኡና ዲፈረንስስ ከምዘይዋድኡና ጌርና ሕዙ ንእለ እዮም እዚ ክሳብ ዝገበርና ሓድነትና ብሓደ ወይ ብካሊእ ኣጋጣሚ ብዝህሉ ኣፈላላይ ዝመስሉ ነገራት ዝረገሉ ምክንያት የለን። ፕሬዚደንት ዓለምለኸ ማሕበረሰብ ምሁራንን ሰሙያን ትግራይ ዶክተር ገብረኺዳን ገብረስላሴ ዋዕላ ማሕበር ምሁራን መቐፀልታ ናይቶም ቅድሚ ሕዚ ዘካየዶም ዝነበሩ ምንቅስቃሳት ምዃኑ ብምግላጽ ነቶም ኣብ ሰለስተ መዓልቲ ዝተዘተየሎም ዛዕባታትን ዝቐረቡ መፅናዕታዊ ፅሑፋትን ድማ ናብ መሬት ኣብ ምውራድ ናይ ኩላትና እጃም ወሳኒ ኢሎም ካብቶም ዝሓለፉ ዝነበሩ መፅናዕትታት ዝተፈላለዩ ኮንሳልታት ንገበርናዮ ሓዊዝና ናይዙ ናይ ሰለስተ መዓልቲ እውን ኢንተግሬት ገይርና ምስ መንግስትን ምስ ካልኦት መዳርግቲ ኣካላትን ኮይና ከዓ ኣብ መሬት ኣብ ምውራድ ኩላትና እጃም ክህልወና ልብል ገይርና ቶ ንወስደ ፅቡቅ እዩ። ኣብ መወዳእታ ነቲ ዋዕላ ብዕውት ኣገባብ ንክዛዘም ዓብዪ ግደ ዝነበሮም ኣካላት ናይ ምስጋና ምስክር ወረቀት ተዋሂብዎም።